ሻሎም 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 ቤተሰብ እግዚአብሔር አምላክ ሰላም ጸጋናይ ክርስቶስ ምስኩልኩም አና ሓውኩም ሰላሕ ዲኔ ከም ክርስቶስ ዝገልጽ ትውልዲ ዓለም ለኸ ቤተ ክርስቲያን ስቶክሆልም ስዊድን ሎሚ ድማ ነዚ መዓልቲ ዝኸውን ሓጺር ናይ 5 ደቂቃ ቃል ክንካፈሊና ሎሚ ንካፈሎ ቃል ከም ዝብል እዩ ንኣምላኽ ምግልጋልን አገልግሎት ኣምላኽ ምግልጋልን በበይኒ እዩ ዝብል እዩ ንኣምላኽ ምግልጋልን አገልግሎት ኣምላኽ ምግልጋልን በበይኒ እዩ መጽሐፍ ቅዱስ ክዛረብ ከሎ ኣብ ግብረ ሐዋርያት ምዕራፍ 13 ከም ዝብል ካብ ሓደ ኣብታ ኣብ አንጾኪያ ዝነበረት ማሕበር ከነቢያትን መማሃራንን ነበሩ ባርናባስ ኔጌር እተባህለ ስምዖንን ሉኪዮስን በዓል ቀርኔን እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናንያስን ሳውልን እዚኣቶም ንእግዚአብሔር ከገልግሉን ክጾሙን ከለዉ ኸኣ መንፈስ ቅዱስ ባርናባስን ሳውልን ነቲ ኣነ ዝጸዋዕክዎም ዕዮ ፍለዩለይ በሎም ሽዑ ጾምን ጸለይን ኣእዳዎም ከዓ አንበሩሎም ወሰደዱሎም ብጣዕሚ ዝገርም ኣብዚ ጽሑፍ ክልተ ዓበይቲ ነገር ኣቆሚጥልና ኣሎ ንኣምላኽ ምግልጋልን ዕዮ ኣምላኽ ምግልጋልን ንዕዮ ኣምላኽ ምዕያይን ወይ ድማ ንኣምላኽ ምግልጋልን አገልግሎት ኣምላኽ ምግልጋልን በበይኑ ምዃኑ ኣብ ጽሑፍ ኣቆሚጡልና ኣሎ ብፍላይ አገልገልቲ ብዙሕ ግዜ ንገብሮ ጌጋ እዚ እዩ ካብ አገልግሎት ኣምላኽ ምግልጋል ንኣምላኽ ምግልጋል ከም ዝቅድም ንርስዖ እቲ ንኣምላኽ ዝሃበና አገልግሎት ብትክክል ከነገልግል እንድሕር ኮይና ኣብ ናይ እግዚአብሔር ዕዮ ብትክክል ከነድምዕ እንድሕር ኮይና መጀመርታ ንእግዚአብሔር ምግልጋል ክንመሃር ኣለና እንተ ደኣ እቲ ንኣምላኽ ነገልግሎ አገልግሎት ወይ ድማ እቲ ናይ እግዚአብሔር አገልግሎት ከነገልግል ውጽኢት ንኣምላኽ ነገልግሎ አገልግሎት እንተ ደኣ ኮይኑ ኣድማዕን ጸላውን እዩ ዝኸውን ስለዚ ቅድመ አገልግሎት ኣምላኽ ምግልጋልካ ንኣምላኽ ምግልጋል የድልየካ ረእይዎ ኣብዚ እንታይ ዝብል ጽሑፍ እዚኣቶም ንእግዚአብሔር ከገልግሉን ክጾሙን ከለዉ ኢሉ እዚ ጽሑፍ እዚ ብዝቆሚጥዎ ዘሎ ንእግዚአብሔር ከገልግሉ ይዝብል ዘሎ አገልግሎት ኣምላኽ ከገልግሉ ይኮነን ስራሕ ኣምላኽ ክሰርሑ ይኮነን ድብል ዘሎ ንኣምላኽ ንባዕሉስ ከገልግልዎ ሪኢኹም ኣሕዋት ንእግዚአብሔር ምግልጋል ማለት ብልብኻ ናብ እግዚአብሔር ኣቕሊብካ ብኣምልኾ ብምስጋና ብጸሎት ንእግዚአብሔር ጊዜ ክትቦ ከለኻ እዚ ንእግዚአብሔር ምግልጋል ይባሃል ሪኢኹም ንእግዚአብሔር እንዳምልኹ እንዳጾሙ እንዳጸለዩ ንእግዚአብሔር ጊዜ ይብዎ ነይሮም ኣብዚ ሰዓት እዚ ንኣምላኽ የገልግሉ ኣለዉ ሽዑ እግዚአብሔር እንታይ ገይሩ ንዕኡ ከገልግልዎም ይጀመሩ ንዕኡ ጊዜ ክቦም ይጀመሩ ኣቓልቦ ልቦም ናብኡ ገይሮም ንእግዚአብሔር ቴንሽን ሂቦም ንእግዚአብሔር ሓሳቦም ኩሉ ናብኡ ከም ዝጥምት ገይሮም ታይም ክብዎ ከለዉ ንኣምላኽ ከገልግልዎ ስለ ዝጀመሩ ኣምላኽ ድማ ነቲ ናቱ አገልግሎት ነቲ ናቱ ዕዮ ፍለዩለይ ኢልዎም በኻልእ ኣዘራርባ ብትክክል ነቲ ናቱ ዕዮ ክትፍለ መጀመርታ ንዕኡ ምግልጋል ክትመሃር ኣለካ ሪኢኹም እቶም ኣብ ናይ እግዚአብሔር አገልግሎት ኣዝዮም ኣድማዕቲ አገልገልቲ መን እዮም ተዳኢልኩምኒ ኣብዚሖም ካብ አገልግሎት ኣምላኽ ምግልጋል ንላዕሊ ንኣምላኽ ምግልጋል ዝተላመዱ አገልገልቲ እዮም ሪኢኹም እቶም ኣብ አገልግሎት ጌጋ ዝገብሩኸ በዓል መን እዮም ተዳኢልኩምኒ ካብ ንእግዚአብሔር ምግልጋል ንላዕሊ ዕዮ ኣምላኽ ንምዕያይ ጊዜ ዝቡ እዮም ሪኢኹም ንኣምላኽ ምግልጋል ንእግዚአብሔር ጊዜኻን ታይምካን ሂብካ ልብኻ ናብኡ ከም ዘቐልብ ጌርካ ብኣምልኾ ብምስጋና ብጸሎት ንዕኡ ጽንክ ክትብሎ ከለኻ ንዕኡ ክትባርኽ ከለኻ ምስኡ ጊዜ ክትወስድ ከለኻ ወይ ድማ ምስኡ ብመንፈስ ሕብረት ክትገብር ከለኻ እዩ ዕዮ ኣምላኽ ምዕያይ ማለት ግን ነቲ ኣምላኽ ዝሃበካ ስራሕ ነቲ ኣምላኽ ዝሃበካ ዕዮ ንዕኡ ክትሰርሕ ከለኻ ማለት እዩ ስለዚ ኣሕዋት እቲ ኣምላኽ ዳሃበኩም ዕዮ ብመዝሙር ክኸውን ይኽእል ብስብከት ክኸውን ይኽእል ብትንቢት ክኸውን ይኽእል ብተፈላለየ ነገር ክኸውን ይኽእል እዚ ዕዮ ኣምላኽ እዩ እዚ ዕዮ ኣምላኽ ብትክክል ከተድምዑ ትደሊ እንተ ደኣ ኮንኩም ወይ ንደሊ እንተ ደኣ ኮይና ንእግዚአብሔር ቋረጽና ምግልጋል ክንመሃር ኣለና እዚ ማለት ምስ እግዚአብሔር ብመንፈስ ኩሉ ጊዜ ሕብረት እንዳገበርና ታይም ምስኡ መውሳድ ክንላመድ ኣለና ምስኡ ታይም ዝወሰዱ እዮም ኣብቲ ናቱ ዕዮ ኣዝዮም ዘድምዑ ስለዚ መጽሐፍ ቅዱስ ንምትጋህ ኣይትሰልኪ ይዝብል በመንፈስ ተቃጸሉ ሽዑ ንእግዚአብሔር አገልግሉ ይዝብል ኢየሱስ ንዘለዓለም ጎይታ ኢሳሚኤል ቅድምና በህዝብ ኸይዱ ነቢይነቱ ምግላጹ መጀመርታ ምስ እግዚአብሔር ታይም ድወስድ ነይሩ መጀመርታ ምስ ኣምላኽ ይደላማመድ ነይሩ ስለዚ ኣሕዋት አገልገልቲ ብፍላይ ካብ ዕዮ ኣምላኽ ምዕያይ ንላዕሊ ንእግዚአብሔር ምግልጋል ኣብ ህይወትና ክበዝሐልና ኣለዎ እሱ ንዓና እትውሕስ ስፍራና ምክንያቱ ንኣምላኽ ኣዝዮም ኣብዚሖም ዘገልግሉ አገልገልቲ ሓይሎም ኩሉ ጊዜ ሙሉእ እዩ ኩሉ ጊዜ ዕጡቃት እዮም ኩሉ ጊዜ ኣብ ናይ ተስፋ ምቑራጽ መንገዲ ኣይትረኽቦምን ኢኻ ናይ እግዚአብሔር ሓይሊ ድማ ኣብ ህይወቶም ኣዝዩ ክሰርሕ ከሎ ይረአዩ ስለዚ መጀመርታ ንኣምላኽ አገልግልዎ ድሕሪኡ ንኣገልግሎት ኣምላኽ ከተገልግሉ ኢኹም ተባረኹ ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ
يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ አምላኸይ መድኃኒይ እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነ ኣለኹ። መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ። አሜን። እዚኣ ጸሎት ጸሎኹም ብጣዕሚ እኳ ሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንልእኸልኩም ኢና። ሻሎም